ተራኺብክንኦም ትፈልጣ ዶ? ካብቶም ሽዕኡ ትሪኦም ዝነበርክን ተጋደልቲ ዝኣተዉ ረኺብክንኦም ትፈልጣ ዶ መጺኦም? ኣበይ ክብሎም? ኣበይ ክትብሎም? ኣበይ ክብሎም? ብስራሕ ከኣ ተዋፊሮም። ካብቶም ሓይልታት እኳ ጠፊኦም። ሓይልታት እዮም ነይሮም ናተይ። ኣነ ሓይልታት እየ ዝፈቱ ነይረ። እንተመጹ ምስኦም ስዕስዕ፣ ምስኦም ጻወት። በዚ ቤት ገርግሽ ከይዶምሲ፣ ህይወት እየ። ከይድና መገሻ ኣለና ክንገይሽ ኢና ይብሉኒ ክኸዱ ከለዉ፣ እቲ ቡምባ፣ እቲ ገለመለ ምሳይ እዮም ዘቐምጥዎ ኣብቲ ገዛና። ኣታ ምሓር ተመጹ ከይወስዱኒ፣ ኣይመጹኽን እዮም፣ ደሓን ኣጆኺ ኢሎምኒ ከዱ፣ ገዲፎሞም። ደሓር ክመጹ ከለዉ፣ ኣብቲ ሩባ ወሪደ ኮፍ ኢለ። ጀሚሮም። ዓሊ፣ ቀዳማይ ጀሚርካ ኢለዮ። እወ። ኣበይ ኣለዉ በዓል ኪዳነ? መጹ ኣለዉ። መጹ ኣለዉ። ገረመድህንከ? እመጽእ ኣለዉ። ኩሎም ትመጹ ኣለኹም? ኩላህና ንመጽእ ኣለና። ጽቡቕ መጺና። ንዑ በሉ ኢለዮም። እንዳሓለፉ ንኹሎም ፈቒደዮም። ኮፍ ኢለ ኣብታ ዒላ። ፈቒደዮም። ገረመድህን ኪዳነን ከኣ ዘየለዉ። ዓሊ፣ ኦሆይ። ኣበይ ኣሎ ገረመድህን? እመጽእ ኣሎ። ኣታ ተወጊኡ ድዩ? ኣይተወግአን። እንታይ ደኣ? እንጌራ እዝዙ ኣለዉ፣ ንዓኻትክን ከይትግድዓ እንጌራ ኣዚዞም መጹ ኣለዉ። ሕራይ ደሓን። ኮፍ ኢለ። እንጌራ ሒዞምሲ ዘብዘብ። ኣይ፣ ክትሕልብና ካብዚ መጺእኪ? ኣይክፈቕዶም እንድየ ጸኒሐ። ክልቴኹም ድየ ኣለኹም። እዞም ናህና ከሪእኽዮም? እነውላ ሓሊፎም ገዛና ከይዶም ኣለዉ። ወይ ስኸሲ። እንጌራ ንዓኺ ክንሕግዝ እኳ ኢና እንጌራ ክንእዝዝ ከይድና። በጃኻ ኸ ኪዳነ ወደይ። ነዚ ሚካኤል፣ ኣሆይ። ኣባና ከይትመጽእ፣ ከይትሕወስ፣ እዛ ሰበይቲ ከይተጸልላ፣ ከይተጸልላ፣ ጨና ክትኮና ስኻ ትረፍ። ምሳና፣ ደሓን፣ ማንዲስ፣ ንዓ ብሎ፣ ምስኦም ትምስሕ፣ ትምስሕ ኣቢሉ መጽእ። ኣይትምጻእ ኢለካ እየ። ኣይትምጻእ እኳ እየ ዝብለካ ዘለኹ። ደሓን እሞ እንታይ ግዲ ገይረ እየ? ደሓር መጹ እቶም ሓይልታት መጹ፣ ከዕልሉ መጹ ኣብቲ ገዛና። ጅምዓ ዓባይ ኣለሃና ቡን ተፍልሓሎም እታ ጓለይ። ኣብኡ ቁርሶም ገይሮም ዝጻወቱ። ምጽእ ኢሉ፣ "ሀ? እንታይ ምንስሽ ኣለኹም? እንታይ ዝገበረት ሰበይቲ እያ እዚኣ? እሳ ጽልልቲ እያ፣ ካባኹም ኣይትሓይሽን እያ። ምሃብ እያ ትፈቱ። እንታይ ማለት ኢኹም? ንዓ ደይኮና?" ብሎ። "ኣይግድሸካን እዩ። ኣይግድሸካን እዩ። ተደሊኻ ውጻእ እስኻ። ኪድ። ኩልኹም ደቀይ ኢኹም።" ንምንታይ ተኽስርዋ እዩ? እሱ ንዓይ ሓልዩለይ እዩ። እወ። ሓልዩለይ። ብኣይ ተገዳስነት ነይርዎ። በቲ ገዛና፣ በቲ ዝኽትምና ርእይዎ ኮይኑ፣ ይግደሰለይ እዩ ነይሩ። ሕጂ ምስ ከዱ፣ ክኸዱ ከለዉ በኺና፣ ኩላህና በኺና። ከይድኩም ኪድ በሉ፣ ናቕፋ ክንኣትዋ ኢና ኢሎምና ከይዶም። ኪድ ምስ በሉ፣ ኣብ ኲናት ኣይበጽሑን። ብፈንጂ ጸኒሕዎም ኣብ መገዲ፣ እቶም ክልተ ገረመድህን ኪዳነን ዝብለኪ ቅድም ተሰዊኦም። ኣብ ተኹሲ ከይኣተዉ። ሕጂ ሓደ ነቕሽ ወዲ ዓዲ ንፋስ ምስኦም ዝነበረ ሃዲሙ መጺኡ ካብኡ። ሕጂ ነዚኣቶም ረኺቦም ኣብቲ ሸኻ ክጻወቱ ከለዉ። ኣታ፣ ኦሆይ። ገረመድህን ኪዳነን ተሰዊኦም እኳ እዮም ኢልዎም። ኡይ ኣይብሉን ቀለውዕ። እንጌራስ ኣብ ኣፉ ከእቱ ኪዳነ ብጀካ ንዕኦም ከምዚኣ ገገይሩ ክኸድሶም እዩ ዝውዕል። ነቶም ቆልዑ። ነቶም ቆልዑ። ቆልዑ ክፈቱ። ህይወት ንዓና ኣይትሃብና። እሂ፣ ንሕና ኣብዚ ኸይድና ክንስዋእ ኢና። እዚኦም እዮም ተካእትና ንዓና። እዚኣ ምላሹ። እንዳበኸዩ መጺኦም። ወላ እታ ጓለይ ንእሽተይ። ኣቲ እንታይ ኾንኩም? እቲ ሰብኣይ ኪዳነን ገረመድህን ተሰዊኦም ኢልና። እውይ፣ ይንገር ድዩ? እወ፣ ጓል። ይንገር ድዩ? ናይ መን ፈሽካል ደኣ ይረኺብኩም ኣታ? ሓደ ዋሳ ወራሽ ደሞ ከይዱ። ኩላህና ኣብኣ ከለና ሕርር ኢልና ትም ኢልና። ፍቕሪ ዝነበሮም፣ ኣታ ኪዳነ ወደይ፣ ኣዴኻ ኣላ ዶ? እወ ኣላ። ኣቦኻ ከ መይቱ? እንታይ ከ ወሊድካ? ክልተ ኣዋልድ። ንስኻ ዲኻ ሓደ? እወ በይነይ። ትርፍ ኢሉ። እወ፣ ከምኡ እንድዩ። ፍቕሪ ብዙሕ እዩ ነይሩ ናይዞም ተጋደልቲ። ክጽለል እዩ ነይሩ ምስኦም። ኣደይ ህይወት ናይ ብሓቂ ነመስግነክን። ናይ 1976 ንድሕሪት ተመሊስክን ኢኽን። እቲ ኩሉ ዓመታት ዝነበርክንኦ ኣብ ቃልሲ ከተዘንትዋ ምኽኣልክን፣ ብጣዕሚ ነመስግን፣ የቐንየልና። ሕጂ ምስ ሚኪኤል ወድኽን ከነዕልል፣ ሽዑ ማንጁስ ዝበሃል ዝነበረ። ማንጁስ። እወ፣ ማንጁስ። ማንጁስ እዮም ዝበሃሉ። ሕጂ ኸ ማንጁስ ዶ ትብልኦ? ዋ። እሄ። ኣብዚኦም ማይከል ዝብሉ ኣለዉ እምበር። ማይክል? ማይከል። ማይከል። ኣነ ሚኪኤል እብሎ፣ እዞም ማይክል ካ እዚኣቶም። እዎ። ማይክል። እሞ ማይክል ንዓ። ወደን ኢኻ ንደይ ህይወት ተኽለማርያም ክትንክፋኻ ክልዕላኻ ኸኣ ጸኒሐን እየን። ሓደ ሓደ ንምዝካር እውን ገለ ቃላት ድርብይ ተብለለን ጸኒሕካ። ሕጂ እንታይ ትዝክር ብዛዕባ ኣዴኻ? ካብዚ ዝብልኦ ዘለዋ እንተ ዝጎደለን እንተ ንስኻ ጽቡቕ ጌርካ ትዝክሮ ኣዕልለና እስከ። ሽዑ እሞ ወዲ ክንደይ ኔርካ? ሽዑ ወዲ 13 ዓመት ነይረ። ዋ፣ ትዝክር ኢኻ እሞ። እዝክር እየ ጸቢቐ ኩሉ። ሕራይ እስከ ካብቲ ዝብልኦ ዝነበራ ተሳታፍነተን ኣብ ሰውራ ኣዴኻሲ ከመይ ዓይነት ሰብ ነይረን ምስተን ሽዑ ዝነበራ ደቂ ኣንስትዮ? ኣደይ ብሓቂ ሃገራዊት ኣደ እያ። ብልክዕ ብዘይ ምግናን ማለት እዩ። ንሕና ኣብ ጸላኢ ናብ ዓዲ መጺኡ፣ ክንድዶ ዓዲ ምስ መጸ ሃዲምና ንድርፎ ምስ ወረድና፣ ዳግማይ ነስመራ ኣቲና ኢና። ሒዛትና ከይጠፍኡ ደቀይ ኢላ። ምኽንያቱ ንዓይ ኣቦይ ወዲ 6 ዓመት እዩ ገዲፍኒ። እዚኦም ክትብሎም ዝጸንሐት ደቃ ኩሎም ሸሞንቲኦምሲ ንሳይ ዓብያትና። ኣነ ወዲ 6 እንተ ነይረስ ትሕተይ ዝነበሩ ኸኣ ደቂ 1 ዓመት፣ ደቂ 2 ዓመት ከምኡ እዮም ነይሮም። እቶም ካልእ ኸኣ ደቂ 15 ዓመት ዝዓበየ ነይሩ ማለት እዩ። ሕጂ ደቀይ ከይጠፍኡ ኢላ እቶም ክልተ ጠፊኦም ስለ ዝነበሩ፣ ሓደ ኣብ 1972 ስለ ዝወፀ፣ እቲ ማእኸላይ ነይሩ ካብቶም ዓበይቲ ማለት እዩ። እቲ ሓደ ካብ 74 ስለ ዝወፀ፣ ናይዚኦም ክልቲኣቶም እዚኦም ጸሊዋስ፣ እወ፣ እወ፣ የሕደጎ ሲ ኣብ 1972 እዩ ዝወፅእ ንሜዳ ማለት እዩ። ኣደይ ሓዘንተኛ ነይራ ሽዑ፣ ናይ ኣቦይ ሞት ነይሩ። ኣነ ዝከረኒ እዩ ቆቁርብ። ደሓር ምስ ወፀ ሰበይቲ ብጣዕሚ እያ ተጸሊላ። ሽዑ ኸኣ እቲ ናይ ሰውራ ምኻድ ንሜዳ ውሑድ እዩ ነይሩ ሽዑ። ወቲ ንቕሓት ሰፊሕ ኣይነበረን፣ ኣዝዩ። ስምዒታት ጥራይ ነይሩ እምበር፣ እቲ ሃገራውነት ኣይነበረን። ብዙሕ እቲ ናይ ሻዕብያ ሽዑ ምቕልቃል፣ ናይ ህዝባዊ ሓይልታት ሽዑ ምቕልቃል እዩ ነይሩ። ብፍላይ ኣብ ከባቢና። ሕጂ ድሕሪኡ ኸኣ እቲ ሓደ ጸኒሑ ክፍላይ ኣፈወርቂ ኣብ 1974 እዩ ዝወጽእ ማለት እዩ። ካብቶም ቀዳሞት እዮም። እወ። ኣነ ሽዑኡ ንባዕለይ ኣነ ሽዑኡ ክጋደል ከይደ። ወዲ 11 ዓመት ከለኹ። ኣብ ርእሲ ዓዲ ምስ ወረድኩ፣ እዚ ክፍላይ ሓወይ ኣብኡ ሽዑ ተመዝጊቡ፣ ክፍላይ ኣፈወርቂ ደኣኒ ሓውኻ እንዲ ትማል መጺኡና ብሉኒ ማለት እዮም። ኣነ ንእሽተይ ክንዚኣ ማለት እየ ነይረ። እወ እብሎም። ደሓር እሞ ተመለስ እብሉኒ። ኣነ እዛ ኣይምለስን እየ ገለ እብሎም። ንስኻ ንእሽተይ ስለ ዝኾንካ ኩንታል በሊዕኻ ምጻእ፣ ደቂ ወዲ ሸሪፍ ስለ ዝኾንኩም ከኣ ሕጂ ንሕና በለዛ ኢና ዘለና ማለት እዩ። ምቕማጥና በለዛ እዩ ነይሩ ሽዑ ኣብቲ እዋን እቲ። ደቂ ወዲ ሸሪፍ ከኣ ኣብ ዛገት ተሰዊኡ ኣሎ ወዲ ሸሪፍ፣ ተኽሉ ሸሪፍ ማለት እዩ። ኣብዚ ናይ ተጋድሎ ሓርነትን ህዝባዊ ሓይልታትን ተዋግኡሉ ማለት እዩ። ሕጂ ደቂ ወዲ ሸሪፍ ኢሎም ንዓይ በረኸት ተኽለሚካኤል ዝበሃል እዩ፣ በዓል ዓዲ ንፋስ ተጋዳላይ እዩ። እሱ እዩ ዝመልሰኒ። ደሓር ተመሊሰ ንገዛ ምስ መጻኹ ኣብቲ ናይ 75 ክዕለኪ ሃዲምና ንድርፎ ምስ ወረድና ደቀይ ከይጠፍኡ ኢላ እንደገና ነስመራ እያ መሊሳትና። ነስመራ ክንደይ ወዳት? ሰለስተ ወዳት፣ ኣርባዕተ፣ እወ፣ ሰለስተ ወዳትን ክልተ ጓልድን ሒዛ ትምለስ ማለት እዩ። ሽዑኡ ኣብዚ ናይ እንዳ ራእሲ ዝበሃል ጎቦ ለይቲ ሻዕብያ ኣትያ ተኹሲ ገይራ ነይራ። ንሕና እንዳ ራእሲ ነይርና ሽዑ፣ ገዛና ማለት እዩ። ኣብ ሓንቲ ንእሽተይ ግድግዳ እያ ነይራ እታ ገዛ። ተኹሲ ምስ ገበሩ ኣምሓሩ ከይሓርዱኹም ኢላ ንግሆ ለይቲ ሒዛትና ንድርፎ ትምለስ። ኣብዚ ዝነበርና ማለት እዩ። ሕጂ ኣብ ድርፎ ምስ ተመለስና እዞም ዝብለኪ ዘለኹ ሓይልታት ኣብኡ ጸኒሑና። እዞም ክዝክሮም ዝጸንሐት ቦጦሎና ሓደ እያ ትበሃል። ብፊዚዝ ወልደሃንስ፣ ነጋሲ ወልደሃንስ እዩ ትበሃል። እሱ እዩ እቲ መራሕ ቦጦሎኒ ኮይኑ ዝነበረ። ሕጂ እሶም ኣብኡ ምስ ጸንሑና ኣደይ ቀልባን ወናኣን ኩሉ ምስ ህዝባዊ ሓይልታት ከይዱ። ዋላ ንዓና ክተእትወና ጸገም ኣይነበራን ማለት እዩ። ከምዚ ክትብለኪ ዝጸንሐት ሽዑኡ ድሕሪ ሓደ ዓመት በረኸት ይስለፍ ማለት እዩ። 77 በረኸት ኣፈወርቂ 77 እዩ ዝስለፍ። ሳልሳይ። ሳልሳይ ማለት እዩ። እወ። ሽዑ ይስለፍ፣ እሱ ምስ ተሰለፈ ኣነ እቲ ናይ ምኻድ ዝበሃል ዳርጋ ስምዒተይ እንዳደኸመ መፂኡ፣ እቲ ኩነታት ናይ ኣደይ ኣብ ሓላፍነተይ እንዳተሰከምክዎ መፅእ ኣለኹ ማለት እዩ። ሕጂ ጸኒሕና ጸኒሕና ኣነ ክጉብዝ ምስ ዘለኹ ሽዑኡ ኣብቲ ናይ ሓፋሽ ውድባት ሓደ ዕሉል ሓፋሽ ውድባት ኮይነ ማለት እዩ። ብማሕበር መንእሰያት ተወዲበ፣ ብበዓል ሰመረ ነጋሽ፣ ብበዓል ጀመርቲ እኮ እዚ ሃፍቶም ተስፋ ገርግሽ ተኽለኣብ እዮም ዝበሃሉ ነይሮም። ቅድሚኦም ከማን በዓል ዕመረዲን በዓል ኪዳነ ክብሮም ዝበሃሉ ነይሮም፣ ጠርነፍትና ማለት እዮም። ድሕሪኡ ናብ በዓል ሰመረ ነጋሽ ተሰጋጊርና። በዓል ሰመረ ነጋሽ ከዓኒ ብጉጅለታት እንዳወደቡ እቲ ዝነበረ ህቡብነት ናይ ሓፋሽ ውድባት ብግብሪ ከም ዝሰርሕ እንዳገበሩና ከይዶም ማለት እዩ። ድሕሪኡ ኣብቲ ሓፋሽ ውድባት እንዳሃለና ኮለና እዚ ሓደ ምንእሰይ ፍጹም ኣፈወርቂ ከዓ እንደገና ንሜዳ ወፅእ ማለት እዩ። ንሜዳ ምስ ወፀ መመሊሹ ግን ኣብቲ እዋን እቲ ምኻድ ናቶም ንዓናስ መሊሹ ድህጥረና ነይሩ እምበር ዋላ ሓንቲ ስምዒታት ኣይፈጠረልናን ነይሩ። ረብዓ ይኸውን ኣሎ ማለት እዩ። ሕጂ ኣነ ኩሉ ግዜ ኣብ መጨረሽትኡ ናይ ኣደይ ፀግዒ እንዳኾንኩ ከይድ ደልየ። ኣብቲ ናብ ሰውራ ምእታው ናብቲ ምግዳል ዝበሃል ዳርጋ እቲ ሓላፍነት እንዳኸበደኒ ምስ ከደ ብሓፋሽ ውድባት ከም ዝሰርሕ ከዓኒ ተገይርለይ ማለት እዩ። ሕጂ ብቐረባ ናተይ ጠርናፊ ብክፍሊ ህዝባዊ ምምሕዳር ምንኪኤል ተኽሰንቤት እዩ ነይሩ። ሕጂ ኣዛዚ ክፍለ ሰራዊት ኣሎ እንዳ 32። ንኩሎም ዘማእክሎም ዝነበረ ከዓ ሰመረ ነጋሽ እዩ። ኣብዚ እንዳ ሃንገር ኣሎ ማለት እዩ። እወ፣ ሕጂ እቲ ናይ ኣዴኻ ታሪኽ እንድዩ ኣምፂኡና፣ ስለ ዝሰሓበና ግን ኣብ ከይንኾልፈካ ምእንቲ፣ ሕጂ ብኸመይ ትዝክረን ኣዴኻ ኣብ ቃልሲ? ኣደይ ኣብ ቃልሲ ኣዝያ ሕጂ ከምዚ ሕጂ ትሪኣ ዘለኺ ዘይኮነ፣ እዚ ክትብሎ ዝፀንሐት ኩሉ ሕጂ ደኣ እቲ ዕድመ እንድዩ። 77 መጥቃዕቲ ገይሩ እቲ ዝነበረ ኣሃዱ ንካርነሽም ምስ ተወድእ ናይ ባፅዕ 77 ንድርፎ እዩ መፂኡ ኩሉ እቲ ኣብኡ ዝነበረ ኣሃዱ። ንድርፎ ምስ መፀ ንካርነሽም ንክድይብ ኣደይ ኮፍ ኢላ እያ ኣብ ፅርግያ ክትፅበዮም ፀኒሓ፣ ኣብቲ ሩባ ጅርጉፍ ዝበሃል ሩባ እንዳ ጅዋኒ ዝበሃል። ሕጂ ኣጋጣሚ ንክትገይሽ ግን መዲባ ስለ ዝነበረት ቶታል ዝነበራ ብምሉእ ንዓያ ረኪባ፣ ሙሉእ እዚ ካላሽን ዘይኮነ ዝብለኪ ዘላ፣ ነዚ ብሬን እያ ሰኪማቶ ደይባ። እዚ ገረ መስቀል ብኣካል ኣሎ፣ ስንኮል ኣሎ፣ እሱ ሕጂ ተጋዳላይ ምስኦም እዩ ነይሩ፣ ባዕሉ ምሉሰ እዩ። ካብ ድርፎ ጀሚራ ነዚ ዕጥቅን ብሬንን ተሰኪማ ንኳዜና ትድይብ። ስጋብ ከምዚ ዝኣመሰለ ተወፋይነት እዩ ነይርዋ። ኣዝያ ህቁውቲ እያ ነይራ ብዛዕባ እቲ ሰውራ። ናብ ደቃ ብምኻዶም ኣደይ ሓንቲ ምዕልቲ ዓኽ ኢላ ኣይትፈልጥን እያ፣ ትገርመኪ። ዋላ ሓንቲ ምዕልቲ። ደቀይ ጠፊኦምኒ ኢላ ኣይትፈልጥን እያ። ኣነ ንናቕፋ ምስ መጻኹ 89 ሲ ክረኽቦም ኢለ እየ ከይደ ንባዕለይ ኣነ። ክረኽቦም ግድነት ኣለኒ። ካብ ኣሕዋተይስ ሓደ ክረክብ ኣለኒ ኢለ ምስ ከድኩ፣ ደሓር ዋላ ሓደ ምስ ሰኣንኩ፣ ካብኣቶም ካብቲ ምስ ሓወይ ዝወፀ በለዛ ዝበሃል እየ ዝረኽቦ። ኣብ ባፅዕ ዝፀንሓኒ፣ ምስ በዓል ውጩ፣ ከም ተሰውአ ሽዑ እየ ዝፈልጥ፣ ዝግምግም ማለት እዩ። ነደይ ሕጂ ኣደይ ኢለያ፣ እንታይ ኣነ እንድሕር ሃልየ፣ እንታይ የድልዩኺ ነዚኦም ካልኦት ምስ በልኳ፣ ዋእ፣ ንስኻ ጥራይ ምጻእ እምበር ጸገም የብሉን፣ ንሳቶም ዳ ደኒማንደር እዮም መጺኦም ኢላትኒ። ዋላ ሰውኡ፣ ዋላ እኹኑ፣ ብዘይግድስ ንስኻ ብህይወትካ እንተመጺኻ ንዓይ፣ ኣነ እንድሕር ሓደ ረኺበ ካብ ኩሎም ሞባእ ኣኹሉኒ እዮም ኢላትኒ። ከምታ ዝበለታ ኸዓ ኣነ ኣትየ። ኣነ ሲ 80ን 91ን ናጽነት ክኾን ከሎ፣ ንሰትጋይ ማይ ናይ ሕጂ ኣትየ። ሰትጋይ ገነት ማለት እዩ። ኣነ ሕጂ ኣትየ። ነስመራ ናይ ሕጂ መጺአ። ጋይም ነይሮም ብጾቱ ምስኡ ዝነበሩ፣ ሚካኤል ሕጂ ዋእቶ ተባሂሉ ናፍቖ ስለ ዝነበራ፣ ምሳና ኣደይ ኣስመራ ስለ ዝነበረት ተኺለ ኣብቲ ኣደይ ደላቶ ምሳይ ሓሙሽተ መዓልቲ እያ ኣሚጠያ። ክዳና ሓፂባ፣ ክዳና ቀይራ፣ ገለ ቀይራ እያ ኣንያታ ማለት እዩ። ሕጂ ብሓፂሩ ኣደይሲ ኣደ ሰውራ እያ። እወ። እዚ ገለ ገለ ናይ ውግኣት ትብለኪ ዘላ 37 እዮም ተወጊኦም ኣብቲ እዋን እቲ። ኣብ ናይ ዓዲ ንፋስ ንመጥቃዕቲ ናይ ዓዲ ንፋስ ኢሎም ምስ ኣተው 37 ተጋደልቲ ምስ ተወግኡ ነዚኦም 37 ነዚኦም ኩለን ኣዴታት ካብታ ዝተወግኡላ ሰዓት 7 ናይ ምሸት ነራ ሰዓት 6 ፈረቓን 7 ስጋብ ሰዓት 2 ናይ ጭብሒት እያ ገዛ ከይመፀት። ነዚኦም ዘሎ፣ እዚ እንታይ ዝበሃል እንጣጢዕ ዘሎ ጥሕንን ኣጆኹም ክትብል፣ ነዚ ክትሓፅብ፣ ነዝአን ኣጆኹም ክትብል ከተተባብዕ 24 ሰዓት ገይራ ኣብ እንፀፈት ዝበሃል ቦታ፣ ኣብ ፈሊሕ ዝበሃል ቦታ እዮም ኣዕሪፎም። ኣብኡ ነዚ ኩሉ እዚ፣ ብናተን ዝገበርኦ ሓይሊ እዩ እቲ ድወፅእ፣ ዝድሕን ድሒኑ፣ እቲ ዝስዋእ ከዓ ስውኢ ማለት እዩ። ቀሊል ኣይኮነ። 7 ዓመት ኣብ ሓደ ሩባ ክትቅመጥ ምስ ሻዕብያ ጥራይ ክትቅመጥ ሲ ቀሊል ነገር ኣይኮነን። ዓንዲ ሕቖ ሰውራ ነይረን እያ ነይራ። ማኦ ትበሃል ከዓ ሽዑ እዮም ዝጠምቋ ማለት እዩ። ማኦ ሳጓ ማኦ ነይርወን። ዝብልወን ሽዑ እዮም። እቲኦም ጠሎን ሓደ እንዳ 44 እዮም ነይሮም ሽዑ በዓል ግርማይ። ኣዲ ህይወት ማኦ ትበሃላ ነይርክን? ማኦ? እንታይ እያ ማኦ ዶ ትብላ ነይርክን? እንታይ ኢኸ ማኦ? ስኢል ነይሩ። ማኦ ብለኒ ተኸድኩ። ኣብቲ እንዳ ጀማሂር ድሕሪ ከይደ ህይወት ኣይብለኒ፣ ማኦ ብለኒ። እንታይ ማኦ? ሽም ኣለኒ። እዚ ናይ ዚኺ። እዚ መሰል ደቂ ኣንስትዮ ስለ ዝሓለወ ብኡ ኢና ንፅዋዓኪ ዘለና። ኣደይ ደኣ እሞ፣ ኣደይሲ ክትገልጾ ኣይትኽእልን ኢኻ ናይ ኣደይ ሃገራውኒ ዋላ ሕጂ። ሕጂ፣ ዋላ ሓንቲ ምዕልቲ ምስዚ መንግስቲ ኤርትራ ከማን፣ ኣማሪራ ኣይትፈልጥን እያ። ኣማሪራ ኣይትፈልጥን እያ። ኩሉ ግዜ በዚኦም ስእሊ ናይ ደቀይሲ ልዕሊኡ ኣነስ እንታይ ኣለኒ ሃፍቲ፣ ሃፍቲ ናይ ደቀይ ብመስዋእቲ ተኸፊሎም፣ ሃዲሞም፣ ከዲዖም፣ እንቋዕ ኣይተባህለ። ዝገርመኪ ሓንቲ ክዕለክሲ ኣብ 1974 ዝተጋደለ ኣብ 86 ንሱዳን ኣትዩ ሃዲሙ። ንሱዳን ምስ ሃደመ ኣነ 86 ምሽ ኣትየ ኢለኪ ሓፍተይ እዚኣ ኣዲ ዝቆልዓ 1 ዓመት 6 ወርሕን ዝበለቶ ሳሕል እያ ነይራ ሽዑ። 86 ኣነ ምስ ኣተኹ ንፖርት ሱዳን ኣትያ ካብ ፖርት ሱዳን ንዓይ ትመፀኒ እያ። እንታይ ትብለኒ? ክፍላይ ሃዲሙ ኣሎ ትብለኒ። ቧ! ከባላሽወና? እንታይ ኮይኑ ትሃድም? እብላ። ሃዲሙ ኣሎ፣ ብገለገለ ሓለፍቲ ተኣይሙ ሃዲሙ ኣሎ። እንድሕር ክኢልና ክንመልሶ ኢና ትብለኒ። እምባ፣ እወ። ኣበይ ኣሎ? ካርቱም። ካርቱም ከድና ክልቲኣትና ክንረኽቦ ኢልና። ኣብ ካርቱም ረኺብናዮ። ኣነ ክነግረኪ ይክእልኒ ዝበኸናዮ ክልቲኣትና ምስ ሓፍተይ። ሃዲሙ። ጀጋኑ ሓዲግካ ስኻስ ሃዲምካ? በኹሪ ገዛ እዩ እሱ ሕጂ። ኣነስ ንዓይ ሕፃን ማማይ ወዲ 6 ዓመት እዩ ገዲፍኒ። ከመይ ጌርካ ስኻ ትሃድም? እሞ ናይ ኣይተሰማማዕኹን ምስ ሓለፍተይ። እዋ። ምስ ሓለፍትኻ እንድሕር ዘይተሰማማዕኻ፣ እቲ ሃገራዊ፣ እቲ ውድብ ንዑ ራሕሪኻ ክትኣቱ፣ ኣሕዋትካ ደቂ ኣፈወርቂ ጽባሕ ንግሆ ብናትካ ምህዳም፣ ሽም ክተበላሽወና? ምስ በልናዮ ወዲ መቸም፣ ኣይተሓጎሰን ከምኡ ምባሉ፣ ማለትስ ከነተባብዖ ይጽበየና ነይሩ። ሕራይ ደሓን ኢልና፣ ብሓንሳእ ቀኒና ሰሙን ኮፍ ኢልና፣ ናደኡ እዚ ምስ ፈረሰ፣ እንደገና ሓፍተይ ተመሊሳ ንፖርት ሱዳን ካርቱም ከይዳ ሒዛት እያ ወፂኣ። ተመሊሳ ምስ ሓለት እያ። ይገርመኪ። ኣነ ሕጂ ኣብ በዓል ፍልፍል ከባቢ መንተብለ ዝበሃል ስለ ዝነበረ፣ ኣነ ካብ ሽዑ መፅየ ስለ ዝነበርኩ ነይሩ እሱ ብህይወቱ። ከም ዘሎ ነጊሮም እዮም ንዓይ ኣብኡ። ኣነ ሕጂ በቲ ምምላሱ ብጣዕሚ ተሓጒሸ ስለ ዝነበርኩ፣ ንክረኽቦ መዓት ሃንቀውታ እዩ ነይርኒ። ደሓር ኣብ ሽዕብ ቀኔ ክመጻኒ ይከኣለን። ክመጻኒ ይከኣለን። ባጽዕ ኸይደ፣ ባጽዕ ቀኔ፣ ቀኔ፣ ቀኔ ከማን ተመሊሰ ኣይረኸብኩን። ትማሊ ናጽነት ምስ መጸ ብህይወቱ ክመጻና ኢና ንጽበዮ ነይርና ንዕኡ። ትገርመኪ። ልክዕ እንዳመጸ ከሎ እዩ ዝሰውዩ። ሕጂ ናቱ ጥራይ ቁሩብ ስማዓ። ማለት መጺስ ኣብዛ ክተርፍሲ ይነበሮን እምበር ካልእ እኳ ቀደም እዮም ከይዶም፣ ቀደም ከዓ ከም ተሰውኡ ፍሉጥ ነይሩ፣ ግን እሱ ክመፅእ ነይርዎ ቁርብ። ኮይኑ ተሪፉ ከዓ ሓደ ውላድ ክገድፉለይ ነይርዎም፣ ንዓኻስ ሕቖ ምስ ኮነኻ፣ ሓዊ ምስ ኮነኻ ትብል። እታ ኩላ መንእሰይ ሽማ ንቕድሚኣ ዝጠፍአ ርኢኻ ግን ንስኻ መቕሊ ምርካበን ናይ ብሓቂ ዕድለኛ እየን። እሞ የቐንየልና፣ የቐንየልና፣ ኣዲ ህይወት የቐንየልና። ከምኡውን ሚካኤል ወድኽን ዝሃበና ሓበሬታ ቀሊል ኣይኮነን። የቐንየልና። መወዳእታ እስከ ሓንቲ ቃል ገለ በላ። እንታይ እሞ ክብል? እንድዒ። የቐንየልና ኣዲ ህይወት እብለክን ኣለኹ። ንምንታይ ኢሳይ ምቁር ኢሎም ንዓኺ ሓተ? ኢታይ ምቁር መበሊኦም ደኣ ሽዑ ደኣ ጓል 90 ዓመት እኮ እየ ነይረ፣ ሕጂ እየ ቆንጅየ። እወ፣ ሽዑ እኮ ኣረጊት እየ ነይረ። እሞ ሕጂ ኸኣ ቆንጆ ተመሊሰ። ቆንጆ ኮንኪ። ግና ከመይ ገይሮም፣ ብምንታይ እዮም ኢታይ ምቁር ኢሎምኺ ኣብ ባሕሪ ከለኺ? ፈላሲት እየ እኮ ነይረ። ፈላሲ? እወ። ፈላሲት እየ ነይረ ኣደ ህይወት። ተጋደልቲ ምስ ረኣኹ ቆብዐይ ደርብየ ምስኦም ተጋዲለ። የቐንየልና፣ ወዲእና ኣለና። ክቡራት ተዓዘብቲ፣ ዕላል ኣደይ ህይወትን ወደን ሚካኤል ኣፈወርቅን ኣብዚ ወዲእና ኣለና። ዝመጽእ ቀዳም ብኻልእ ትሕዝቶ ክነራኸብ ኢና። የቐንየለይ። ኣባ ሻውል ዝባን ጨርሒ ተወሊዓ ወርሒ። ኣባ ሻውለይ ዝባን ጨርሒ ተወሊዓ ወርሒ።